Bet Tezan. Subscribe, like, and share. سلام كبرات تخاطلتي زمدب كمي كان يهم كم تقولتنا نفلتو أبزا بزحات إرترايوان نقمت أرلها غري يوغاندا عابي بوليتيكاو فتصامة تخيلو لو بريزيدنتاو مرجع يتم مرجع عوض بريزيدنت يوري موسفيني كم تزازمة تقليز لو كم سدسنيات متن أب هاجر سدس قبر زخونة يكون بوليتيكاو لوتي ويتريو بغطا يكون بتزاوري أب هيوتنا تصلوه يهلوه قد نيوم تزيد ما يلومي دحرز مرجع نحنا إرتراوان كامبالان كابيان نبر سدهنيات نفسنا سدرا بيتنا نمحلاو كن قبرم زقبأنا تنقاقاتات نمزرزار قريبا زلهو እዚ ቪድዮ እዚ ንፖለቲካ ዩጋንዳ ንምትንታን ዘይኮነስ ንዓና ናይ ኤርትራውያን ስደተኛታት ካብ ዘይተደለየ ፀገማት ንምክልኻል ዝዓለመ እዩ ክሳብ መወዳእታ ፀኒልኩም ተኸታተሉኒ እዞም ነጥብታት እዚኦም ንሂወትኩምን ድሕንነትኩምን ኣገደስቲ ነጥብታት እዮም ክንገብሮም ዝግበአና ጥንቃቐታት ነጥብታትን ቀዳማይ ፖለቲካዊ ገለልትነት stay politically neutral ቀዳማይ ነጥቢ ፖለቲካዊ ገለልትነት እዩ ዩጋንዳ ሃገርና ኣይኮነትን ንሕና ድማ ስደተኛታትን ኣጋይሽን ኢና ኣብ መንጎ ተቃወምቲ ይኹን ደገፍቲ መንግስቲ ዝግበር ክትዓት ፈፂምና ክንኣቱ ይብልናን ኣብ መገዲ ኣብ ቤት መግቢ ወይ ካፈ ወይ ኣብ መካይን ታክስን ብዛዕባ ውፅኢት ምርጫ ወይ ብዛዕባ ፖለቲካዊ ውድባት ወገን ሒዝካ ምዝራብ ኣቋርፅ ነዚ ውፅኢት ተኸቲሉ ዘይተደለየ ግጭት ክፍጠር ይኽእል እዩ ፖሊስ ወይ ፀጥታ ኣብ ዘይተደለየ ቦታ ወይ ንጥፈታት እንተዳርዮምኩም ድማ ኣብ ውሽጣዊ ጉዳይ ሃገር ጣልቃ ይኣትዉ ኣለዉ ተባሂልኩም ንማእሰርቲ ወይ ዘይተደለየ ሳዕቤናት ክትቃልዑ ትኽእሉ ኢኹም ካልኣይ ነጥቢ ሰነዳትኩም ብጥንቃቐ ሓዙ your documentation ከምቲ ኩሉ ግዜ ዝግለጽ ወረቐትኩም ብግቡእ ምሓዝ ኣገዳሲ እዩ ድሕሪ ምርጫ ፀጥታ ሃገር ንምሕላው ፖሊስን ወታደራትን ኣብ ጎደናታት ምዝሖም ዘይተርፍ እዩ መንነት ወረቐት ወይ አይዲ attestation ወረቐት ስደተኛ ወይ refugee ID ወይ ፓስፖርትኩም ኩሉ ግዜ ምሳኩም ክህሉ ኣለዎ መተሓሳሰቢ ወረቐት ዘይተሓደሰ ሰብ እንተለኩም ኣብዚ እዋን እዚ ምንቅስቃሳትኩም ኣጉድሉ ብዘይ ወረቐት ኣብ ካምፓላ ምዝዋር ኣብዚ ሰዓት እዚ ዓብዪ ሓደጋ ከስዕብ ይኽእል እዩ ሳልሳይ ነጥቢ ምንቅስቃስ ሰዓታት ምግዳብ movement and curfews ናይ ምንቅስቃስ ጥንቃቐ ምግባር ብሓፈሻ ኣብዚ ግዜ እዚ ምንቅስቃስ ድሩት እዩ ዘሎ ናገዳሲ ዘይተረፍ ጉዳይ ተዘይኮይኑ ካብ ገዛና ኣይንውፃእ ብለይቲ ብዝተኻእለ መጠን ካብ ሰዓት 8 ድሕሪ ቀትሪ ንላዕሊ ድሕሪት ኣብ ደገ ኣይትስንሑ መብዛሕትኡ ግጭታት ወይ ናይ ፀጥታ ስጉምታት ብለይቲ እዩ ዝፍፀም ሰላማዊ ሰልፍታት ኣብ ዝኾነ ከባቢ ሰላማዊ ሰልፊ ወይ ናይ ተቃውሞ ምልክት እንተዳርኢኹም ብኡ ንብኡ ካብቲ ቦታ ርሓቑ ክርኢ ጥራየ ኢልካ ደው ምባል ዋጋ ይኽፍል እዩ ፀጥታ ሓይልታት ኣንባዒ ዘንብዕ ጋዝ ወይ ጥይት ክትኩሱ ከለዉ ንስኻ ስደተኛ ምዃንካ ኣይፈልጡን እዮም ስለዚ ኣቐዲምካ ካብቲ ቦታ ክትርሕቕ ኣለካ ራብዓይ ነጥቢ ጥንቃቐ ማሕበራዊ መራኸብታት ሶሻል ሚድያ ኮችንስ እዚ ኣዝዩ ኣገዳሲ ነጥቢ እዩ ኣብ ፌስቡክ ቲክቶክ ወይ ዋትስኣፕ ዝኾነ ይኹን ፖለቲካዊ ፅሑፍ ወይ ቪድዮ ብዛዕባ ምርጫ ዩጋንዳ ኣይትለጥፉ ወይ ፖስት ኣይትግበሩ መንግስቲ ዩጋንዳ ንማሕበራዊ መራኸብታት ብጥብቂ ክከታተል ይኽእል እዩ ከም ስደተኛ ኣብ ፌስቡክ ፅልኢ ዘላዕል ፅሑፍ ፅሒፍካ እንተተረኺብካ ስጉምቲ ንምውሳድ እኹል መርትዕ እዩ ዝኸውን ሕጊ ሃገር ኣኽብሩ ሓሙሻይ ነጥቢ ምድላው ስንቂ supplies and communication ፖለቲካዊ ኩነታት ዩጋንዳ ዘይተፀበኻዮ ለውጢ ክመፅእ ዝኽእል ንኣብነት ኣድማ ወይ ናይ መጓዓዝያ ምቁራፅ ምግብን ማይን ንውሑድ መዓልታት ዝኸውን ቀለብ መሰረታዊ ነገራት ኣብ ገዛኹም ኣቕምጡ ቴሌፎን ኩሉ ግዜ ቻርጅ ከም ዘለዎ ኣረጋግፅ ምስ ስድራ ቤትኩምን ኣዕርኽትኩምን ርክብ ኣይተቋርፁ ካርድኹም ወይ ኤርታይም ናይ ደወል ወይ ሚኒትስ ኩሉ ግዜ ኣብ ቴሌፎንኩም ይሃልኹም ሻድሻይ ናይ ሞልታ ነጥቢ ንሕጂ ድማ እንተተታሒዝኩም እንታይ ክትገብሩ ኣለኩም ወይ ኢመርጀንሲ ፕላን ህፁፅ ሓደጋ እንተጋጢሙ ፀጥታ ሓይልታት እንተዳሒዞምኹም
ቀዳማይ ህድኣት ኣይትበኣሱ ኣይትህደሙ ህዱእ ኮንካ ወረቐትካ ምርኣይ ቁፅሪ ቴሌፎን ናይ ሓደ ናይ ቀረባ ዓርክኹም ወይ ሰብ ወረቐቱ ዝተማልአ ሰብ ቁፅሪ ብኣእምሮኹም ሓዝዎ UNHCR ወይ OPM ንሓለዋ ስደተኛታት ዝሓልዩ ትካላት ዝድውልሉ ቁፅሪ ወይ ናይ ኤርትራውያን ማሕበራት ቁፅሪ ምሓዝ ኣገዳሲ እዩ ኣብ መወዳእታ ድማ ክቡራት ኣሕዋትን ኣሓትን ዩጋንዳ ንዝበዛሕና ኣብዛ ሃገር ንነብር ዘለና ስደተኛታት ንዓና ካልአይቲ ሃገርና እያ ሰላማ ሰላምና እዩ ስለዚ ንሕግታት እታ ሃገር ብምኽባር ካብ ዘይተደለየ ወጥሪ ብምርሓቕ ነብስና ነድሕን እዚ እዋን እዚ ብሰላም ክሳብ ዝሓልፍ ኩላትና ንሓድሕድና ንተሓጋገዝ እዚ ቪድዮ እዚ ንኻልኦት ብኣሕዋትና ምእንቲ ክበፅሕ ሸር ግበርዎ ላይክ ምግባር ድማ ኣይትረስዑ ኣብ ቀፃሊ ካልእ ኣገዳሲ ሓበሬታ ሒዙ ክሳብ ዝመፅእ ሰላም ቅነ ይቐኒየልና ቤት ተዛነ ዩቲዩብ ቻናል Bet Tezan! Subscribe, like, and share!